ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ጥዕና ብዙሓት መናእሰይ ሂወት ብዙሓት መናእሰይ ኣብ ምዝባዕ ዝርከብ መድሓኒት ክንርኢና እዚ መድሓኒት ብፍላይ ብመናእሰይ እንዳተወሰደ መናእሰይ ናብ ዘይድሊ ወልፊ ናብ ዘየድሊ ናይ ጥዕና ፀገም ይኣትው ስለ ዘለው ትምህርቲ ንክትወስድሉ ኢለ እዚ መደብ ኣዳሊልኩም ኣለኹ። እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ትራማዶል ዝተባሃለ ንቃንዛ መጥፍኢ ዝውሰድ መድሓኒት ግቡእ ብዘይኮነ መንገዲ ካብ ጁባ መናእሰይ ዘይፍለይ መድሓኒት ይኸውን ኣሎ። ብፍላይ ካብ 8ይ ክፍሊ እስካብ 12 ክፍሊ ዘለው ተምሃሮ ብወልፊ እዚ መድሓኒት ተታሒዞም ከም ዘለውን እዚ መድሓኒት ብዘይብቁዕ ምክንያት ተደጋጊሙ እንተተወሲዱ ናብ ወልፊ ከም ዝሰጋገር ድማ የመላኽት። ኣብ ዝተፈላለዩ ግዜ ንረኽቦ መናእሰይ ብዘሕዝን ኩነታት ይትረፍ ንክትሕጦ ንክትቆፅሮ እውን ዘፅግም በዝሒ መድሓኒት ትራማዶል ኣብ መዓልቲ ብበዝሒ ክወስዱ ዝረኸብናዮም ኣለው። ኣብ መዓልቲ ብሓንቲ ክኒን ተጀሚሩ ቀስ ብቀስ እናተላመደ እቲ ወልፊ በብመዓልቱ እናወሰኸ ብምኻድ ብዝፈጠረሎም ፅዕንቶ 2 3 4 ከምኡውን እስካብ 6 እናበለ ናብ ይትረፍ ንክትሕጦ ንምቁፃሩ ናብ ዘፅግብ በዝሒ ናይ ምውሓጥ ልምዲ ዝበፅሑ መናእሰይ ኣለው። ወልፊ ትራማዶል ብዝለዓለ ናህሪ ኣብ ምግፋሕ ዝርከብ ሓደገኛ ፀገም ስነ ኣእምሮ እዩ። መስ መድሓኒት ተታሒዙ ዝመፅእ ፀገም ስነ ኣእምሮ ዘይትክፎ ነገር የለን። ጥዕና ውልቀ ሰብ ቤተሰብን ማሕበረሰብን እውን ካብዚ ብተወሳኺ ቁጠባውን ማሕበራውን ምትእስሳራት እውን ኣብ ሓደጋ ዘውድቕ እዩ። ትራማዶል ዝተፈላለዩ ፀገማት ከብፅሕ ዝኽእል ብፍላይ ድማ ትራማዶል ካብ ሃንደበት ሞት ክሳብ ዘላቒ ፀገም ጥዕና የስዕብ እዩ። ብሓደ ግዜ ብበዝሒ እንተተወሲዱ ንሞት የሳጥሕ፣ ንሓንጎል ምዝባዕ፣ ምድኻም ኩላሊት፣ ምምካኽ ጭዋዳን ንዝኸፍአ ፀገም ስነልቦናን የቃልዕ እዩ። እዚ ፀገም እዚ ብዙሕ ትኩረት ዘይተዋሃቦ ፀገም እዩ። ዋላ እኳ ብሚኒስተር ጥዕና ብዘይፍሉይ ትእዛዝ ከይሽየጥ ዝብል መምርሒ እንተተነገረ ኣብ ተግባራውነቱ ዘሎ ጉዳይ ግና ብጣዕሚ ዝተሓተ እዩ። ካብዚ ሓሊፉ ሰፊሕ ግንዛበ መዕበይ መድረኽ ኣዳሊኻ እቲ ፀገም ኣስጋኢ ምዃኑ ግንዛበ ምፍጣር የድሊ እዩ። ነዚ እዩ ድማ ነዚ መደብ ኣዳሊልኩም ዘለኹ። ሓደ መናእሰይ እቲ ክኒን ብምውሳድ ወልፎም ንምህዳእ እንተሰኣኖም ብመርፍእ ምውሳድ ይጅምሩ። ኣብዚ ብርኪ ተበፂሑ ማለት ፀገም ኣብ ልዕሊ ፀገም ተደራሪቡ ኣብ ልብን ሓንጎልን ዝኸፍአ ፀገም ጥዕና ከስዕብ ናብ ዝኽእል ኩነታት የሳጥሕ እዩ። ንረኽሲ ኣፍ ልቢ ብምቅላዕ ድማ ንስትሮክ የሳጥሕ እዩ። መናእሰይ ንስትሮክ ካብ ዝቃልዕሉ መንቀሊታት እቲ ሓደ ብመትኒ ደም ኣቢሉ ብዝወሃቦም መድሓኒት ዝተተሓዘ ኮይኑ ከም ትራማዶል ዝኣመሰሉ ንሱስ ዘቃልዑ ንወልፊ ዘቃልዑ መድሓኒታት ብመርፍእ ምውሳድ ንስትሮክ የቃልዕ እዩ። ስለዝኾነ ነዚ ትራማዶል መድሓኒት ብዘይብቁዕ ምክንያት ብዘይ እኹል ዓቐን ክትውሕጥዎ የብልኩምን። ብፍላይ እቶም ቅድም ኢለ ዝሓበርክዎም ዝተፈላለዩ ናይ ጥዕና ፀገማት ከስዕበልኩም ይኽእል። ንምዝኻር ዝኣክል ኣብ ጥዕና ከቢድ ፀገም ከስዕብ ዝኽእል፣ ስነ ኣእምራዊ ፀገም ከብፅሐልኩም ዝኽእል፣ ኣብ ውልቀ ሰብ ማሕበረሰብ ከምኡውን ቁጠባውን ማሕበራውን ናብራኹም ከቢድ ሳዕቤን ከብፅሕ ዝኽእል መድሓኒት እዩ። ካብዚ ብተወሳኺ ንስትሮክ ከቃልዐኩም ዝኽእል ከቢድ መድሓኒት ስለዝኾነ ነዚ መድሓኒት ብዘይ ዓቐን ብዘይ እኹል ምክንያት ክትውሕጥዎ የብልኩምን። ብፍላይ ኣብዚ ሕዚ ግዜ ብዙሓት መናእሰይ በዚ መድሓኒት ወልፊ ትጥቅዑ ስለ ዘለኹም ክትጥንቀቁ ይግባእ። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክትተባብዑናን ስድራ ክትኮኑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምምሕያሽ ስለ ዝሕግዘና ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ